ሰላም ጥዕና ሃበልና፣ ከመይ ትቐንዩ ተኸታተልቲ ስታር ኢንተርቴይንመንት? ኣብ ናይ ሎሚ ስፖርታዊ ትንታነ ምድላውና ንየርገን ክሎፕን ጋንታ ሊቨርፑልን ክንድህስስ ኢና። ዘመን ተጻዋታይነቱ ኣብ ጀርመናዊት ጋንታ ሜንዝ 05 ብዘሕለፈን 11 ዓመታት ዝግለጽ የርገን ክሎፕ ብሓፈሻ ን15 ዓመታት ኣብ ካልኣይ ሊግ ጀርመን ዝተጻወተ ኮይኑ፣ ኣካላዊ ጥንካረኡ ዝጥቀምን 90 ደቓይቕ ሙሉእ ብልዑል ጥንካረ ኣገልግሎት ዝህብን ተጻዋታይ እዩ ነይሩ። ኣብ ጋንታ ሜንዝ ካብ ዘሕለፈን 11 ዓመታት ኣብተን ፈላሞት ኣርባዕተ ዓመታት ኣጥቃዒ ኮይኑ ኣብ ምቑጻር ሸቶታት ተጸሚዱ ድሕሪ ምጽናሕ፣ ካብ 1995 ስጋብ 2001 ኣብ ዝነበራ ሽዱሽተ ዓመታት ከኣ ናብ ተኸላኻሊ ተቐይሩ ጫምኡ ስጋብ ዝተቐለለ ዕለት ንሓጹር ጋንታ ሜንዝ ብምዕጻው ዘመን ተጻዋታይነቱ ኣብቂዑ። የርገን ክሎፕ ካብ መንጎ ብሉጻት ኣሰልጠንቲ ዓለም ሓደ ንዝገበሮ ዓቕሚ ኣመራርሓ ኣብ ጽባሕ ተጻዋታይነቱ እዩ ጀሚርዎ። ጫምኡ ድሕሪ ምስቃሉ ዓቕሙ ዝተረድአት ጋንታ ሜንዝ ብቐጥታ ሓላፍነት ምስልጣን እታ ጋንታ ብሙሉእ እምነት ኣረኪባቶ። ቀዲሙ እውን ንኣሰልጣንነት ካብ ዝነበሮ ፍቕሪ ነቲ ሞያ ከጽንዕ ጀሚሩ ዝጸንሐ ክሎፕ፣ ኣብ ታሕተዋይ ሊግ ጀርመን ዝነበረት ጋንታ ሜንዝ ናብ ቡንደስሊጋ ጀርመን ከደይባ ብዙሕ ኣይወሰደሉን። ኣብ 2001 ንዝተረከባ ጋንታ ኣብ 2004 ናብ ቡንደስሊጋ ጀርመን ወላ እንተብቅዓ፣ ኣብ 2007 ተመሊሳ ናብቲ ታሕተዋይ ሊግ ድሕሪ ምውራዳ ግን ርክብ ጋንታ ሜንዝን ክሎፕን ጸገም ክገጥሞ ጀሚሩ። ኣብቲ ቀጺሉ ዝነበረ ዓመት ነታ ጋንታ ናብ ቡንደስሊጋ ጀርመን ንኽመልሳ ዝገበሮ ጻዕሪ ከይሰመረ ድሕሪ ምትራፉ፣ የርገን ክሎፕ ብፍቓዱ ስርሑ ጠጠው ኣቢሉ። ክሎፕ ኣብ ጋንታ ሜንዝ ዝነበሮ ናይ መወዳእታ ክልተ ዓመታት ከምተን ናይ መጀመርታ ወላ ይኹና ኣብ ታሪኽ እታ ጋንታ ዝነውሐ ዓመት ዘገልግል ኣሰልጣኒ ብምዃኑ፣ ነታ ኣብ ተጻዋታይነትን ኣሰልጣንነትን ሽሙ ዝተኸለላ ጋንታ ተሰናቢትዋ። ካብ ጋንታ ሜንዝ ድሕሪ ምልቃቑ ናብ ሲግናል ኤዱና ፓርክ ኣቕኒዑ ንቦሩስያ ዶርትሙንድ ከስልጥን ሓላፍነት ዝተረከበ ክሎፕ፣ ኣብ ዓመት ውድድር 2010/11 ሻምፒዮና ቡንደስሊጋ ጀርመን ክትከውን መሪሕዋ እዩ። ቀጺሉ ኣብ ዝመጽእ ዓመት ውድድር ንጋንታ ቦሩስያ ዶርትሙንድ ቀዲማ ንዝወሰደቶ ዋንጫ ቡንደስሊጋ ደጊማ ናብ ሲግናል ኤዱና ፓርክ ክትወስድ ካብ ምሕጋዝ ብተወሳኺ፣ ብታሪኻ ንፈለማ እዋን ተዓዋቲት ክልተ ኣብ ዋንጫታት ውሽጢ ዓዲ ጀርመን ክትከውን ኣኽኢልዋ እዩ። እዚ ጥራይ ኣይነበረን። ዶርትሙንድ ኣብቲ ዓመት 81 ነጥብታት ብምእካብ ክብረ ወሰን ዝሰበረትሉ ዓመተ ውድድር ክተሕልፍ ዝመርሓ፣ እዚ ኣብ ምጥቃዕን ኣብ ምክልኻልን ተጻዊቱ ዝሓለፈ ጀርመናዊ ታክቲሻን እዩ ነይሩ። ኣብ ዓመተ ውድድር 2013 ብባየር ሙኒክ ዋንጫ ቡንደስሊጋ ጀርመን ዝተሓደጋ የርገን ክሎፕ ንዋንጫ ውድቅ ካብ ምሕላፍ DFB ፖካል ግን ናብ ሲግናል ኤዱና ፓርክ ወሲድዋ እዩ። ነቲ ዓመተ ውድድር ብዝሓሸ ውጽኢት ንምዝዛም ኣብ ቻምፒየንስ ሊግ ኣውሮፓ ንጋንትኡ ዶርትሙንድ ናብ ፍጻመ ኣብቂዕዋ። ኣብቲ ብመናእሰይ ዝተዋሃደን ብዙሓት ናይ ምጥቃዕ ባህሪ ዘለዎም ተጻወቲ ንኩዕሶ እግሪ ዓለም ዘላለየሉን እዋን፣ ብኮኾባት ንዝመልአ ስኳድ ሪያል ማድሪድ ካብቲ ውድድር ወጻኢ ብምግባር እዩ ናብ ፍጻመ በቒዑ ነይሩ። እቲ ኣብ ፍጻመ ንክልተ ስፔናውያን ጋንታታት ከተሃላልኽን ዓቢ ደርቢ ዓለምና ኤል ክላሲኮ ክረኣየሉን ትጽቢት ዝተገበረሉ ፍጻመ ዌምብለይ፣ ዶርትሙንድ ንማድሪድ፣ ባየር ሙኒክ ከኣ ንባርሴሎና ካብቲ ውድድር ድሕሪ ምግላፈን ኣብ መንጎ ክልተ ጀርመናውያን ጋንታታት ዝተገበረ እዩ ነይሩ። ኣብቲ ጸወታ ባየር ሙኒክ 2 ን1 ብዝኾነ ውጽኢት ኣብ ልዕሊ ቦሩስያ ዶርትሙንድ ዓወት ኣመዝጊባ ሻምፒዮና ድሕሪ ምዃና፣ የርገን ክሎፕ ንጋንትኡ ኣብ መድረኽ ቻምፒየንስ ሊግ ንኸድምቕ ዝነበሮ ባህጊ ከይሰመረ ተሪፉ። ቦሩስያ ዶርትሙንድ ኣብ 2014 ዝነበራ ብውጽኢት ዘይተዓጀበ ድኹም ጉዕዞ ንየርገን ክሎፕ ብመውጽኢ በሪ ሲግናል ኤዱና ፓርክ ዘፋነወ እዩ ነይሩ። ኣብ ጋንታ ሜንዝ ዝነውሐ ዓመት ብምስልጣን ክብረ ወሰን ዝሓዘ ክሎፕ፣ ኣብ ዶርትሙንድ እውን ዝነውሐ እዋን ዘገልገለ ኣሰልጣኒ ኮይኑ፣ ክልተ ዋንጫታት ቡንደስሊጋ ጀርመን፣ ሓንቲ ዋንጫ DFB ፖካልን ክልተ ዋንጫታት ሱፐር ካፕ ጀርመንን ብምዕዋት፣ ብሓፈሻ ሓሙሽተ ዋንጫታት ናብ ሜዳቶም ብጫን ጸሊምን ዝወዲ ወሲዱ ተሰናቢትዎም እዩ። ኣብ ዓመተ ውድድር 2014 ዋንጫ ፕሪምየር ሊግ እንግሊዝ ክትወስድ ኣብ ጫፍ በጺሓ ዝነበረት ሊቨርፑል፣ ኣብቲ ቀጺሉ ዝነበረ ዓመት ንዘርኣየቶ ድኹም ብቕዓት ስዒቡ፣ ንሰሜን ኣየርላንዳዊ ኣሰልጣንያ ብሬንዳን ሮጀርስ ካብ ሓላፍነቱ ድሕሪ ምእላያ እያ፣ ሕጂ የሰልጥና ንዘሎ ወዲ 51 ዓመት ጀርመናዊ ኣሰልጣኒ የርገን ክሎፕ እቲ ሓላፍነት ኣረኪባቶ። እታ ጋንታ ድኹም ኣጀማምራ ኣብ ዘርኣየትሉ ዓመተ ውድድር ኣብ ፕሪምየር ሊግ እንግሊዝ ሻምነይቲ ኮይና ዋላ እንተዛዘመት፣ የርገን ክሎፕ ምስ ተጀመረ ንዝተረከቦ ስራሕ ግን ብክልተ ናይ ፍጻመ ጸወታታት ዓጂብዎ እዩ። ኣብ ሊግ ካፕ እንግሊዝ ናብ ፍጻመ በጺሑ ብማንቸስተር ሲቲ ብፍጹም ቅላዕ ተሳዒሩ ዋንጫ ክስእን ከሎ፣ ንቀዳማይ ዓመቱ ብወርቃዊ ታሪኽ ከስኒ ዝኽእለሉ ዕድል ኤውሮፓ ሊግ እውን ብኡናይ ኤሜሪ ትምራሕ ዝነበረት ጋንታ ሲቪያ ተሳዒሩ ነታ ዋንጫ ናብ ሬሞን ሳንቼዝ ፒዥዋን ኣፋኒዋ እዩ። ምስ ጋንታታት ሜንዝን ዶርትሙንድን ዘሕለፎ እዋን ብምዝካር ክልተ ፍሉያት ጋንታታት እየ ኣሰልጢነ፣ ሕጂ ከዓ ሳልሰይቲ ፍልይቲ ጋንታይ ተረኪበ ኣለኹ ብምባል ንውዕል 3 ዓመት ጋንታ ሊቨርፑል ዝጀመረ ጀርመናዊ ኣሰልጣኒ ጆዜ ሞሪኒዮ ንፈለማ እዋን ንቸልሲ ኣብ ዝተረከበሉ እዋን ዝተጠቐመሉ ቃል "I am the special one" ዝዘከራ ማዕከናት ዜና እንግሊዝ ንየርገን ክሎፕ ካልእ ኣርእስተ ዜና ንምግባር ንነብስኻ ከመይ ኢኻ ትገልጻ ብዝብል ንዘቕረባሉ ሕቶ "I am the normal one" ክብል መልሲ ብምሃብ ካብ ጋዜጣታት እንግሊዝ ክስዕብ ንዝኽእል ጽዕንቶታት ኣቕሊሉ እዩ ጀሚርዎ። የርገን ክሎፕ ንሊቨርፑል ኣብ ዝመርሓለን ክልተ ሙሉኣት ዓመተ ውድድራት ሊቨርፑል ኣብ ክልቲአን ራብዓይቲ ብምውጻእ ተሳትፎ ቻምፒየንስ ሊግ ኣረጋጊጻ እያ። ኣብ ፕሪምየር ሊግ ዝነበረት ጋንታ ሊቨርፑል ዘዕግብ ውፅኢት ዋላ እንተዘይነበራ ኣብ መድረኽ ኣውሮፓ ግን እታ ጋንታ ኣብ ውሽጢ 3 ዓመት ክልተ ግዜ ናብ ፍጻመ በቒዓ እያ። ኣብ ዝሓለፈ ዓመተ ውድድር ንጋንታታት ማንቸስተር ሲቲን ሮማን ካብ ውድድር ቻምፒየንስ ሊግ ኣገሊፋ ናብ ፍጻመ ዝበጽሐት ጋንታ ሊቨርፑል ኣብ ኬቭ ብሪያል ማድሪድ 3-1 ድሕሪ ምስዓራ እቲ ብሉጽ ጉዕዞ መወዳእታ ተነቢሩሉ እዩ። እቲ ስዕረት ንየርገን ክሎፕ ንሻውዓይ እዋን ኣብ ፍጻመ ዝገጠሞ ልቢ ዝሰብር ውፅኢት እዩ ነይሩ። ብልዑል ፍጥነትን ጉልበትን ብምጥቃዕ ዝፍለጣ ጋንታታት የርገን ክሎፕ ብግዛ ሓይለን ክውድኣን ድኹም ዝበሃል ክብረ ወሰን ምክልኻል ከመዝግባን ምርኣይ ልሙድ እዩ። ነዚ ከዓ ብዙሕ ሸቶ ብምቑጻር ዝፍለጣ ጋንታታት የርገን ክሎፕ ብዙሕ ሸቶ ከተኣናግዳ ምርኣይ ከም መርኣያ ዝቐርብ። ነዚ ጸገም ንምፍታሕ እያ ሊቨርፑል ኣብ ዝሓለፈ ዓመተ ውድድር ንኔዘርላንዳዊ ቨርጂል ቫን ዳይክ ክብረ ወሰን ዋጋ ተኸላኸልቲ ብምስባር 75 ሚልዮን ፓውንድ ንጋንታ ሳውዝሃምፕተን ከፊላ ማዕረፊኡ ኣብ ኣንፊልድ ሮድ ክኸውን ዝገበረቶ። ኣብዚ ብዙሓት ተኸላኸልቲ ዘይደመቑሉን ኣጥቃዕቲ ሰሙን ሰሙን ኣርእስተ ዜና ዝኾኑሉ እዋን ናብ ጋንታ ሊቨርፑል ዘምርሐ ቫን ዳይክ እቲ ክብረ ወሰን ዝሰበረ ዋጋ ንምንታይ ከም ዝተኸፈለሉ ካብ ሰሙን ናብ ሰሙን እናመስከረ ይርከብ። ኣብ ዝሓለፈ መስኮት ስግግር ተጻወትቲ ክረምቲ ንናቢ ኬታ፣ ፋቢኒዮ፣ ሻኪሪን ኣሊሰን ቤከርን ዘፈረመት ጋንታ ሊቨርፑል ኣብ 126 ዓመታት ታሪክ እታ ጋንታ ነቲ ዝበለጸ ጉዕዞ ክትገብር ሓጊዞም ኣለዉ። ኣብ ፕሪምየር ሊግ ሓንቲ ግዜ ጥራይ ዝተሰዓረት ሊቨርፑል 94 ነጥብታት ብምእካብ ኣብ ካልኦት ዓመታት ዋንጫ ዝወሰዳ ጋንታታት ዘይመዝገብኦ ክብረ ወሰን ዝኾነ ነጥቢ ካብ ማንቸስተር ሲቲ ቀጺላ እናመዝገበት ትርከብ። ምትልላኽ ክልቲአን ጋንታታት ናብ መወዳእታ ሰሙን ፕሪምየር ሊግ እንግሊዝ ሰጊሩ ሰንበት ሊቨርፑል ምስ ወልቨርሃምፕተን ወንደረርስ፣ ማንቸስተር ሲቲ ምስ ብራይተን ኤንድ ሆቭ ኣልቢዮን ዝገብርኦም ናይ መወዳእታ ግጥማት ካብ ሕጂ ትኹረት ሙሉእ ዓለም ስሒቦም ኣለዉ። ኣብ ዝሓለፈ ዓመት ውድድር ብማድሪድ ዋንጫ ቻምፒየንስ ሊግ ኣውሮፓ ዝኸሰረት ጋንታ ሊቨርፑል ኣብ ፍርቂ ፍጻመ እዚ ዓመት ውድድር ብኻልእ ስፔናዊት ጋንታ ባርሴሎና ኣብ ቀዳማይ እግሪ ዝገጠማ ስዕረት 3-0 ማንቸስተር ሲቲ ንብራይተን ኤንድ ሆቭ ኣልቢዮን ስዒራ ተዓዋቲት ዋንጫ ፕሪምየር ሊግ ክትከውን እያ ኢሎም ዝኣመኑ ተንተንቲ ሊቨርፑል ብታሪኻ ኣብ ዝገበረቶ ብሉጽ ጉዕዞ ብዘይ ዋንጫ ክትዛዝም እያ ብዝብል ሓዘኖም ክገልጹ ጸኒሖም እዮም። ተጻዋታይ ማእከል ጋንታ ባርሴሎና ኣርቱሮ ቪዳል ሊቨርፑል ነቲ ውጽኢት ኣብ ኣንፊልድ ክቕይርዎ ይኽእሉ ዶ ተባሂሉ ብዝተሓተተሉ እዋን ኣውዲቖምና እንተሓሊፎም ጸጋመይቲ ፍረ ነብሰይ ንደገፍቲ ሊቨርፑል፣ እታ የማነይቲ ኸኣ ሊቨርፑል ክትሓልፍ ንዝምነዩ ደገፍቲ ሪያል ማድሪድ ክልግሰሎም እዩ ብምባል ብሕጫጨ መሊሱ። ቅድሚ ናይ ኣንፊልድ ግጥም ትንታነ ይህብ ዝነበረ ጆዜ ሞሪኒዮ እውን እንተኾነ ሊቨርፑል ናብ ፍጻመ ክበቕዮም ኢለ ወላ ሓንቲ ሳንቲም ኣየትሕዝን ክብል ባርሴሎና ኣብ ማድሪድ ንዝግበር ግጥም ፍጻመ ቻምፒየንስ ሊግ ኣውሮፓ ንምሕላፍ መርሃ ግብሪ ዘማልእሉ ጸወታ ምዃኑ ኣቐዲሙ ኣመተ። ብወገን ሊቨርፑል ወሰንቲ ኣጥቃዕቲ እታ ጋንታ መሓመድ ሳላሕን ሮቤርቶ ፌርሚኖን ብሰንኪ ማህሰይቲ ኣብቲ ጸወታ ከም ዘይሳተፉ ድሕሪ ምርግጋጹ ሚዛን እቲ ጸወታ ናብ ባርሴሎና ዘዘንበለ ከም ዝኸውን ካብ ደገፍቲ ሊቨርፑል ወጻኢ ኩሉ ዝኣመነሉ ሓቂ ናብ ምዃን ተሰጋጊሩ ነይሩ። ኣብ ናይ ቻምፒየንስ ሊግ ምሸታት ተኣምር ዝለመደ ኣንፊልድ ንካልእ ተኣምራዊ ምሸት ምድላዋት ወጊኑ ጸወታ ተጀሚሩ። ሊቨርፑል ካብ ቀዳማይ ደቂቕ ጀሚሮም ብዝተረኸበ ኣጋጣሚ ናብ ሸቶ ጋንታ ባርሴሎና እናኸዱ ምኹኻሕ ጀመሩ። ፈተኖም ተዓዊቱ ኣብ 7 ደቂቕ ዲቮክ ኦሪጊ ንሊቨርፑል መሪሕ ዝገበረት ሸቶ ኣቑጺሩ። ድሕሪ እታ ሸቶ ናብ ጸወታ ዝተመለሱ ባርሳ ንዕረፍቲ 1-0 እናተመርሑ ብድምር ውጽኢት 3-1 እናመርሑ ወጺኦም። ኣብ ዕረፍቲ ዝተገበረ ታክቲካዊ ውሳነ የርገን ክሎፕ ግን ጸወታ ዝቐየረ ነይሩ። ናይ መስመር ተኸላኻሊ ኣንዲ ሮበርትሰን ብምውጻእ ናይ ማእከል ሜዳ ኮኸብ ኔዘርላንዳዊ ዋይናልደም ዘእተወ ክሎፕ ዋይናልደም ኣብ መበል 53ን 56ን ብዘቑጸረን ሸቶታት ውሳንኡ ትኽክል ምንባሩ ኣረጋጊጹ እዩ። ድምር ውጽኢት ክልቲአን ጋንታታት ማዕረ 3-3 ኮይኑ እናቐጸለ ኣብ ዝነበረሉ ሰዓት ዲቮክ ኦሪጊ ኣብ መበል 78 ደቂቕ ንዕኡ ካልኣይቲ ንጋንቱ ራብዓይቲ ሸቶ ኣቑጺሩ ሊቨርፑል 4-0 ተዓዊታ ብድምር ውጽኢት 4-3 ስዒራ ናብ ፍጻመ ከም ተምርሕ ኣረጋጊጻ። ቀዲሞም ንባርሴሎና እምነቶም ዘንበሩላ ሰባት ንሊቨርፑል ከድንቑ ተገዲዶም። ድሕሪ ጸወታ ጆዜ ሞሪንዮ ከምዚ ኢሉ፣ ኣነ ነዘይትጸበኹን ዘይከኣል ነገር የለን። እቲ ዘይከኣል ከም ዝከኣል ካብ ትርእየሎም ውሑዳት ቦታታት ሓደ ኣንፊልድ ሮድ እዩ። ኣብዚ ኩሉ ግን ሓደ ሽም ኣሎ፣ የርገን። እቲ ብሉጽ ዓመት ብዘይ ገለ ዓወት ንምዝዛም ኣብ ጫፍ በጺሖም ነይሮም። ሕጂ ግን ዋንጫ ቻምፒየንስ ሊግ ኣውሮፓ ንምውሳድ ሓንቲ ደረጃ ጥራይ ተሪፋቶም ኣላ። ነዚ ኸኣ የርገን ክሎፕ ክብሪ ይግብኦ እዩ። ሊቨርፑል ዝሰርሕዎ ነገር ይፍለ እዩ። እዚ ግን ናይ ክሎፕ ስራሕ እዩ። መግለጺ ስብእንኡ እዩ። ተስፋ ዘይምቑራጽ፣ መንፈስ ተቓላሳይነት፣ ኩሉ ተጻዋታይ ኩሉ ነገሩ ክገብር ምርኣይ። ካልኦት ኣሰልጠንቲ ካብ 30 ስጋብ 35 ጸወታታት ጌርና ኢሎም የንጸርጽሩ። ንሱ ግን ካብ 50 ስጋብ 60 ጸወታታት እናገበረ ከንጸርጽር ኣይትሰምዖን። ተስፋ ገብር ኣብ መወዳእታ ኣብ መድረኽ ኣውሮፓ ከም ዝዕወት ክብል ንየርገን ክሎፕ ክብሩን ኣድናቖቱን ገሊጹሉ። ሊቨርፑል ድሕሪ እዞም ኩሎም ዓመታት ዋንጫ ትወስደሉ ዓመት ሎሚ ክኸውን ይኽእል ዶ? ሓሳባትኩም ኣካፍሉና። ስታር ኢንተርቴይንመንት።